ዘኩርዕ ዜና ዓቢ ምስጋና ንኤርትራዊ ካብ ፖሊስ ሚኒክ ጅግና ኤርትራዊ ንሓደ ኣባል ፖሊስ ጀርመን ካብ ሞት ኣድሒኑ ከምኡ ኢሎም ይሕብሩ ኣለዉ። ኣብዚ ኣብ ቪድዮ ብቋንቋ ጀርመን ትሪእዎ ትኽእሉ ኢኹም። ክቡራት ኣሓትን ኣሕዋትን እዚ ኸማን ኣብ ናይ ብዙሕ ፀገማት ዝፈጥሩ ዝነበሩ ኤርትራውያን ኣሕዋትና ሕጂ ምስጋና ተዋሂቦም ሓደ ኤርትራዊ ስደተኛ ንሓደ ፖሊስ ካብ ሚኒክ ካብ ናይ ሓደጋ ሞት ኣድሒኑ ኢሎም ኣብ ናይ ቃለ መጠይቅ ሚኒክ ከምኡ ኢሎም ሓቢሮም። ሰላም ምሽት።